فارست زينا منقستي ناي تصفى زي كونس ناي وصيتي قبل بيت صحفة قدما من السرقليسو ሃይማኖታዊ ትካላት ንዝኾነ ፖለቲካዊ አጀንዳ መፈጸሚ ክኾኑ አይግባን ክብል ሚኒስቴር ሰላም ገሊጹ ወጻኢ ሩሲያን ዩክሬንን ዝተማረኹ ወታደራትን ተቀያይረ علت قدام 29 ግንቦት 2018 ዓ.ም ቀትር ሰዓት 9 ተዓኺሉና ባኹም ዝተዳለወ ማዕድ ዜና ኢቲቪ ትግርኛ ሒዝናልኩም ቀሪብናልና ከመይ ትውዕሉ ክቡራት ተመልከቲ ምዜናታት ጌታቸው አለው ሙሰሙያ ስቱዲዮ ሓቢረኩም ክጸንሕ ሰናይ ምክታል ንኾነልኩም ትምኒትና እዩ ፈለማ ሓጸርቲ ዜናታት ቤት ጽሕፈት ቀዳማይ ሚኒስትር ኣብ ዋናው ጉዳያት ጠሚቱ መግለጺ ኣውጽኡ እቲ መግለጺ ዝዳሃሰሶም ነጥብታት ከም ስዕብ ቀሪብሎም 24 ግንቦት 2018 ንግሆ ጭራው ጋሕታብ ልዕሊ ነዋሕቲ ኣኽራናት ኢትዮጵያ ከይ ተበተነን ጸልማት ከይ ጋለህን ኢትዮጵያውያን ነዊሕ ርጋ ሒዞም ተሰሊፎም ኣብ ጅማም ድሬዳዋ ሐዋሳ ባህርዳር ከምኡውን ሽሞም ኣብ ዓለም ለኸ ጋዜጣዊ ዜና ፈጺሙ ክወፅእ ዘይኽእሉ ከተማታትን መንደራትን ደቂ ተባዕትዮን ደቂ ኣንስትዮን ወሳኒ ግቦኦም ንምፍጻም ኣብ መስርዕ ደው ኢሎም ድምፆም ሂቦም ነዚ ታሪኻዊ ግቡእ ንምፍጻም ልዕሊ 54 ሚልዮን ዜጋታት ተመዝጊቦም ነይሮም እዚ ቁጽሪ እዚ ካብ ሙሉእ ቁጽሪ ህዝቢ ገለ ሃገራት ዝዛይድ እዩ እዚ መረጻ ሓቃዊ ምዃኑ ሕቶ ዘእቱ ዝኾነ ይኹን ኣካል ግልጽን ዘይማትእን መልሲ ሂቡ እዩ ብሄራዊ ቦርድ መረጻ ኢትዮጵያ ካብ 52,000 ጣብያታት መረጻ ልዕሊ 50,188 ኣብ እዋኑ ከም ዝተኸፈቱን ሙሉእ መዓልቲ ንመረጽቲ ከተኣናግዱ ከም ዝወዓሉን ኣረጋጊጹ ልዕሊ 10,438 ሕጹያት ካብ 42 ፖለቲካዊ ፓርቲታት 80 ውልቀ ሕጹያትን ንባይቶ ወከልቲ ህዝብን ክልላዊ ባይቶታትን ተወዳዲሮም እዮም እዚ ብዝኾነ መዐቀኒ ኣብ ታሪኽ ኢትዮጵያ ዝዓበየ ዲሞክራሲያዊ ተሳትፎን ኣብ ክልቲኡ ውሳነን ምሕደራን ዲሞክራሲያዊ ተሳትፎ ዝረቐቐ ኣተገባብራይ ነይሩ ክቡር ነበር ፕሬዚደንት ኬንያ ኡሁሩ ኬንያታ ዝምራሕን ካብ 37 ሃገራት ኣፍሪቃ ዝተውጻጹ 83 ተዓዘብቲ ዝሓቆፈን ተልእኾ ምዕዛብ መረጻ ሕብረት ኣፍሪቃ ትመረጻ ብሰፊሑን ዲሞክራሲያዊ ምሕደራ ዝድግፍ ሕጋውን ትካላውን ቅርጺ ዝተኻየደ ክብል ገምጊሙ ብነበር ምክትል ፕሬዚደንት ኡጋንዳ ክቡር ዶክተር ስፔዮዛ ዋንድራ ካዚብዌ ብዝምራሕ ልኡኽ ትዕዝብቲ መረጻ ኢጋድ ኣብ ፈላማይ ጸብጺቡ ኣብ ኩለን ዝተዓዘብወን ጣብያታት ሳንዱቕ ድምፂ ብግቡእ ከም ዝተዓሸገ ኣብ ሙሉእ ትመስርሕ ወከልቲ ፓርቲታት ከም ዝተረኸቡን እቲ መረጻ ዘደንቕ ትካላዊ ምሕደራውን ቴክኖሎጂያውን ዘርኣየ ምዃኑ ኣረጋጊጹ ልኡኽ ተዓዛቢ መረጻ ኢጋድ ነቲ መረጻ ብዙሓት ሓደስቲ ምዕራፋት ዝሓዘ መረጻ ክብል ገሊጽዎ ኮሚሽን ሰብኣዊ መሰላት ኢትዮጵያ መስርሕ ድምድማፅ ዝኾነ ይኹን ግህሰት ሰብኣዊ መሰላት ከም ዘይተዓዘበም ኣረጋጊጹ ገለ ዓለም ለኻያን ተዓዘብቲ መረጻ ንጉሳዊ ድግስ ገይሮም ዝሓስብዎ እንትኾን ውፅኢቱ ድማ ቀዲሙ ዝተወሰነ ድራማ ከም ዝነበረ ገይሮም ከቕርብዎ ፈቲኖም እዮም እዚኦም ካብ ሓቂ ፈጺሙ ዝረሓቐን ብፍጹም መሰረት ዘይብሉ ብመጽናዕትን ትንተናን ዘይተደገፈ ከምኡውን ኣብ ናጻን ፍትሓውን ዲሞክራሲ መረጻ ብኩርዓት ድምፆም ንዝሃቡ ብሚልዮናት ዝቑጸሩ ኢትዮጵያውያን ዘየኽብርን ብምዃኖም ቤት ጽሕፈት ቀዳማይ ሚኒስትር ዘይቕበሎ ምዃኑ ኣረጋጊጹ ቀዳማይ ሚኒስትር አብይ አሕመድ ኣብዚ ሃገራዊ መረጻ ዝተሳተፉ ዜጋታት ኢትዮጵያ ሃገራዊ ቦርድ መረጻ ልዕሊ 350,000 ሓለፍቲ ስራሕ ነቲ ከይዲ ዝሓለው ሓይልታት ጸጥታ ከምኡውን ኢትዮጵያን ህንጸት ዲሞክራሲን ዕውት ከይዲ ተወፋይነት ዘረጋገጹ ጉጅለታት ተዓዘብቲ ኣፍሪካን ዞባውን ምስጋኖኦም ይገልጹ ብዛዕባ ልምዓት ኢትዮጵያን ብዕለት 24 ግንቦት 2018 ውሳነኦም ኣብ ዝወሰድሉ እዋን ሃገሮም ብባህሊ ሙሉእ ዲሞክራሲ ክመርሑ ቃልኣት እዮም ብኻልእ ወገን ድማ ኢትዮጵያ በዓል ብዙሕ ጸጋ ዘድልያ ኩሉ መዳያዊ ልምዓት ብቅልጡፍ ጋህዲ ናይ ምግባር ባህሊ ክተቐጽሉያ ክብል እቲ መግለጺ ሓቢሩ መንግስቲ ናይ ተስፋ ዘይኮነስ ናይ ውጽኢት እዩ ክብል ቤት ጽሕፈት ቀዳማይ ሚኒስትር ገሊጹ ቤት ጽሕፈት ቀዳማይ ሚኒስትር ፌደሬት ማላው ዘውጾ ወግዓው መግለጺ
ኣብ ጉዳያት ሕጋውነት ምርጫ ዓውታት ማክሮ ቁጠባ ዓበይቲ ፕሮጀክታትን ድሕነትን ዘድሃቡ ዝርዝር ነጥብታት ኣፍሊጡ እቲ ቤት ጽሕፈት ኣብ መግለጺኡ እቲ ዝተኻየደ ሸውዓይ ሓፈሻዊ መረጻ ልዕሊ 54 ሚልዮን ዜጋታት ብናጽነት መሰል ድምፆም ዝተጠቐምሉ ምዃኑ ብምግላጽ እቲ መስርሕ ብሃገር ውሽጥን ከም ሕብረት ኣፍሪካን ኢጋድን ዝበሉ ኣህጉራዊ ተዓዘብቲ ዲሞክራሲያውነቱ ዝተረጋገጸ ምዃኑ ኣስሚሩሉ ኣሎ ምዚ ተኣሳሲሩ ነቲ መረጻ ዘነኣእሱ ናይ ወጻኢ ኣካላት ዝወዝዕዎ ነቐፌታ ሙሉእ ብምሉእ ውድቂ ገይሩ ብወገን ቁጠባ መንግስቲ ናይ ተስፋ ዘይኮነስ ናይ ውፅኢት መንግስቲ ምዃኑ ብምሕባር ዕቤት ቁጠባ ሃገር ኣብ 2018 ዓ.ም 10.2 ሚእታዊት ከም ዝምዝግብ ኣፍሊጡ ምስሊ ተኣሳሲሩ መጠን ወስኽ ዋጋ ፍርያት ከም ዝነከየን ሓደስቲ ናይ ንግዲ ልቃሓት ብዘይምውሳድ ፀቕጥዕዳ ከም ዘፍኮሶን ገሊጹ ኣብ ዓብዪ ግድብ ሕዳሴ ኢትዮጵያ ህንፀት ፋብሪካ መዳበርያ ምስ ፍሕፋሕ ኢንዱስትሪን ዓውዲ ቴክኖሎጂን ጭቡጣት ናይ ልምዓት ዓወታት ከም ዝተመዝገቡ እውን እቲ መግለፂ ኣስፊሩ ካልእ ብዛዕባ ፀጥታን ድሕነትን ሃገር ዝጠቐሰት ቤት ጽሕፈት ጽንፈኛ ዕጡቓት ኦነግ ሸኔን ኣብ ክልል ኣምሓራ ዝርከብ ፋኖን ምስ ሓይልታት ወጻኢ ብምትሕብባር ነቲ መርፃ ንምትዕንቃፍን ኣብ ልዕሊ ንጹሃት ዜጋታት ራዕዲ መጥቃዕቲ ንምፍጻምን ዘካየድዎ ፈተነ ብሓይልታት ፀጥታ ከም ዝፈሸለ ኣረጋጊጹ ቀዳማይ ሚኒስትር ዶክተር ኣብይ ኣሕመድ ብዝነበረ ፀገም ፀጥታ ብዝተጎድኡ ዜጋታት ዝተሰምዖም ሓዘን ምግላጾም እቲ መግለፂ ሓቢሩ ኣብ መወዳእታ ዝኾኑ ፖለቲካዊ ቅሬታታት ሕቶታት ብቅዋማዊ ስርዓት ብዲሞክራሲያውን ትካላውን ብሃገራዊ ኮሚሽን ዘተናቢሎም ብሰላማዊ መገዲ ጥራይ ክፍትሑ ከም ዝግባእ ቤት ጽሕፈት ቀዳማይ ሚኒስትር ኣብ ዘውፅኦ መግለጺ ኣፍሊጡ ሃይማኖታዊ ትካላት ንዝኾነ ፖለቲካዊ ኣጀንዳ መፈጸሚ ክኾኑ ኣይግባእን ክብል ሚኒስቴር ሰላም ገሊጹ ኣብዚ ሃገር ዝርከባ ትካላት ሃይማኖት ንዝኾነ ይኹን ፖለቲካ ኣጀንዳ መፈጸሚ ክውዕል ኣይብለንን ክብሉ ሚኒስትር ሰላም መሐመድ እንድሪስ ገሊጾም እቶም ሚኒስትር ኣብ እዋናዊ ሃገራዊ ጉዳያት ብዝምልከት ኣብ ዝሃብዎ መግለጺ ኣብ ሰሙን ኣብ ዞባ ኣርሲ ኣብ ዝተፈላለዩ ከባብታት ብግብሪ ራዕዲ ሸኔ ኣብ ልዕሊ ንጹሃት ሰባት ዝፍጸም ዘሎ መጥቃዕቲ ኾኒኖም ኣብቲ ዞባ ኣሰኮ ወረዳ ደልታ ጨፌ ቀበሌ ብዝተፈጸመ መጥቃዕቲ 4 ንጹሃን ዜጋታት ዝተቐተሉ እንትኾን ሓንቲ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያን 65 ኣባይትን ተቓጺሎም ኢሎም ተመሳሳሊ ኣብ ወረዳታት ሸርካን እንቆሌ ዋቤን ብጉጅለ ግብረ ራዕዲ ተታሒዞም ዝነበሩ 4 ንጹሃን ሰባት ክቕተሉ ከለዉ 8 ኣባላት ፀጥታ ከም ዝተሰወሩ ሓቢሮም ኣብቲ ዞባ ንዝፍጸሙ መጥቃዕትታት ንምጥምዛዝን ዝተፈለየ መልክዕ ንምሃብን ዝግበር ፈተነታት ዝኹንን ምዃኑ ገሊጾም ከምዚ ዓይነት ፍጻመ እንትፍጠር ሕብረተሰብ ናብ ጎንፂ ንምልዕዓል ዝግበር ፈተነታት ብግቡእ ከም ዘይኮነ ብምግላጽ ሃይማኖታዊ ትካላት ከም ፖለቲካዊ መሳርሒ ክጥቀሙ ከም ዘይብሎም ኣተሓሳሲቦም ውሽጣውን ግዳማውን ኣኽረርቲ ሸውዓይ ሓፈሻዊ መረፃ ንምትዕንቃፍ ዝኣለምዎ ሽርሒ ምፍሻል ተኻኢሉ ክብል ሚኒስቴር ሰላም ገሊጹ ሚኒስትር ሰላም መሐመድ እድሪስ ኣብ ዝሃብዎ መግለጺ ኣብ መዓልቲ መረፃ ብዙሓት ሰባት ድምፂ ምሃቦም ኣብሪሆም መንግስቲ ኢትዮጵያ ነቲ መረፃ ከም መረጋገፂ ህልውናን ህንፀት ዲሞክራሲያዊ ስርዓትን ብምውሳዱ ተዋዲዱ ከም ዝሰርሕ ገሊጾም ኣብ ኢትዮጵያ ዝተኻየደ ሸውዓይ ሓፈሻዊ መረፃ ንምትዕንቃፍን ህዝባዊ ሰላም ንምዝራግን ኣኽረርቲ ሓይልታት ዝጀመርዎ ኩለ መዳያዊ መጥቃዕቲ ከም ዝፈሸለም ኣብሪሆም ህዝቢ ኢትዮጵያ ኣጀንዳቶም ኣኽረርቲ ውድቂ ንምግባር ልዑል ቁፅሪ ዘለዎ ተሳትፎ መረፃ ካርዲ ብምውሳድ ኣብ ሰልፍታት ብናጽነት ብምስታፍ ኣብ መዓልቲ መረፃ ወፂኦም ድምፂ ብምሃብ ነቶም ማዕነውቲ ሓይልታት ከም ዝሰዓረም እቶም ሚኒስትር ሓቢሮም ኣብ ምክትታል ማዕድ ዜና ኤቲቪ ትግርኛ ኹም ትርከቡ ክቡራት ተኸታተልቲ መሪፅኩም ስለትከታተሉና ነመስግነኩም ሕዙር ምሳና ጽንሑ ብዝርዝር ናብ ዝሓርናዮ ዜና ክንሰግር ኢና መንግስቲ ብሓይሊ ንምውራድ ተደጋጋሚ ፈተነ ክገብር ፀንሐ ሓይሊ ጥፍኣት ኣብ መንጎ ህዝብታት ጥርጣረን ምድንጋርን ብምፍጣር ዕላምኡ ንምስኻዕ ዝገብሩ ፃዕሪ ተቐባልነት ከም ዘይብሉ ሚኒስቴር ሰላም ኣፍሊጡ እዞም ሓይልታት ጥፍኣት ኣብ ዝተፈላለዩ ከባብታት ዝፈጸምዎ መጥቃዕትታት ግብረ ራዕዲ ንኢትዮጵያውያን ድምፆም ካብ ምሃብ ኣይዓገቶምን ክብል ሚኒስቴር ሰላም ኣፍሊጡ ኣሚር ጌቱን ዘዋደዱ ፀብጻብ ዳሃብ ያሲን
هاجروا لوطي كابز مس جميرو نتلوط زي قبلوا أكلات باستفلالي من قدي نتلوطي نمتع نقفن سلام المزراقن سعر خجبرو صني حميوم زت فلالي أكايدة هتون تقيمهم يوم دحنا حبرة سبب حدا بموضع من قصاص بمعقات مسارة المعات بمعنو مرداتا بمزبعن يحسوت مرداتا بمتقام سنة لبونا محبر السب نموقدا تخطاتا للنت زلو ومسرحات تخسر حصاني حميوم إذا سعر قصيلون هاجر منقستي نمصنع استجبرة أبشاو عي مرزع زوم حيلتات أبستفلالي خبابتات تقعد فتصيمهم يوم منقستي بحيل مبر بدمسي ناي مقيار دليتن عقمن زيبلهم كابدقو صايل لأختوس تقبلوا بانداتات حزون تخطاتا للنت زلو ومتقعتي فتصيمهم يوم قدم مرزع أب أوان مرزعان دحر مرزعان تخطاتلنت زلوو متقعت رعدي فتصيمهم يوم اتزقدمون أب يونيفرسيتي غوندر صواتا شامبيونز ليج أوروبا أب زملكتو زنبرو تمحرو ዝተፈጸመ መጥቃዕት እዩ ተለይ ደሞ ለአካባቢው ማህበረሰብ የሚታወቀው ጎንደር ማህበረሰብ ተኸባቢ ዝፍለጠሉ ባህሪ ተማሮ ዩኒቨርሲቲ እንትመጹ ተቀቢሉ ስድራ ቃል ኪዳን ይሉ ሰይሙ ጓንነት ከይስማዖም ኩሉ ግዜ ኣብ በዓለታ ናጊዱ ከም ስራሕ ሓቂፉ ኣብ ዝነብር ማህበረሰብ ፈንጂ ኣፈንጂርካ ሓደ ተማራይ ንኽመውትን 26 ተማሮ ንኽቆስሉን ገይሮም እዮም እዞም ሓይልታት ጥፍኣት ምንቅስቃስ መረፃ ሕብረተሰብ ንምትዕንቃፍ ካብ ኣካላዊ መጥቃዕቲ ክሳብ ቅልውላው ስነ ልቦና ኣብ ማሕበረሰብ ኣብዚሖም እዮም ኣብ ዝተወሰኑ ክልላት መረፃ بمخنيات ستتا مرزا خسالت أي كعلن زبل مجلس بورد مرزا تختيلهم عب ملء هجر مرزا تقاريز أيو زبل نحسوت مرداتا بمنزح كدنا جرو حسيبهم يوم زي معوات مسأبيهم عب أرسي حدنت سلامن بمزراق ترد أرخ فترو فتينام يوم أسوكو ورد علي دلتا جفيك أبلي لاي بتدرجو أورد عساكو عب تابع دلتا جفي بزتجبر متقعتي عب سرحتي مرات خوابي نمتع نقاف زفتن زنبرة قبر رعدا وجوجل شاني أفت خوابي نزلوا فلما مساكلات سقطات خوابي يقنت فتيرو إذ مالت مس بوليسن ملشان مالتيو إذ زم ملاخت أفتعلت 3 عبالات ملشا 3 عبالات بوليس تسوي ميوم إذ خونتاتنا تفترة عبالات بوليسن ملشان مستر عداو جوجلا أبزكال سلو أوان سبات كافت خوابن خرحو بزح سراح سريحهم يوم كوين جنا أفتوردا 4 سيفيلات تقاتلهم يوم أفتبوتا زركب حدا بيت كريستيان أرثوذكس توادو تقاتلو تعنات أبيان بيت صحفة أبيا تزاريفيو سسان حمشتن أبايت والكسباتون تقاتلهم يوم بمخانو كافت خواب زوتو كفلتات حبرة سبون اللو يا عند يمنقست تينات أبيانا يقبلي صفت بيتم تزرفوان 65 የግለሰብ ቤቶችም ተቃጥለዋል ስለዚህ ከአካባቢው የወጡ የህብረተሰብ ክፍሎችም አሉ ኣብ ሕብረተሰብ ዝፍጸም ግብረ ረዓዲ ኣብ ካልኦት ከባቢታትን ዝዓገትዎም ዜጋታት ብምቕታል ልዑል ረዓዲ ፈጺሞም እዮም በተመሳሳይ በሸርካ ወረዳ የሽብር ቡድኑ ታግተው የነበሩ 2 ነዋሪዎች ተገለዋል እንዲሁም በእንቆሌ ዋቤ ወረዳም 2 ንጹሃን ግለሰቦች ገንዘብ አምጡ ተብሎ ታግተው የነበሩ ተገለዋል ኣብ ዜጋታትና ዝተፈጸመ መጥቃዕቲ ዘሕዝንን ዝውገዝን እዩ መንግስቱውን ነቲ ተግባር ብጽኑዕ ኾኒንዎ እዩ ኣብ ዜጋታት ካብ ዝተፈጸመ ግፍዒ ብዘይንእስግና ነቲ ዝተፈጸመ ጉዳይ ትሕዝቱን ሓቅን ብምዝባዕ ንኻልኦት ጥፍኣት ንምልዕዓል ዝተኸየደ ክያዱ ግና ዝበለጸ ዘሕዝንን ዝውገዝን ምዃኑ ሚኒስተር ሰላም ብጽኑዕ ገሊጹ እዩ ጉዳዩ በልኩ መታየት አለበት የሚል ጽኑ እምነት አለን እቲ ጉዳይ በሚዛን በልክዕ ክረአ የለዎ ዝብል ጽኑዕ እምነት ኣለና ጥቃት ተፈጺሙ እዩ መሕዘኒ ጥቃት እዩ ክኸውን ዘይግብኦ እዩ ልክዕ እዩ ዞም ንጹሃት ኣመንቲ ክጉዱ የብሎምን ትካላት እምነት ክነኽብሮም እምበር ክንጎድኦም ኣይግባእን ነዞም ትካላት ናይ ምሕላው ሓላፍነት ከም ዘለናውን ብዝግባእ ፈልጢና ከምዚ ዝበሉ ኣጋጣሚታት እንትፍጠሩ ኮነ ኢሎም ሓድነት ሕብረተሰብ ንምፍራስ ናብ ጎንጽ ንምእታው ብምሕሳብ ዝግበሩ መጥቃዕትታት ግና ብልክዕ ምርኣይ የድሊ እዩ ምኽንያቱ ኣብ ክልል ኦሮሚያ ልዕሊ 6000 ኣድባራትን ገዳማትን ዘለዎ ክልል እዩ ታሪኻዊ ብቅድስናኦም ልዑል ክብሪ ዝወሃቦም ገዳማት ኣብ ክልል ኦሮሚያ ይርከቡ እዮም ኣብ ክልል ኦሮሚያ ሕብረተሰብ ኮነ መንግስቲ ትኽልል ዞም ገዳማትን ኣድባራትን ተኸቢሮም ንኽነብሩን ድሕንነቶም ንኽረጋገጹን ለይትን ቀትርን ስራሕቲ ይሰርሑ እዮም እዚ ኩነታት ቅድሚ ምፍጣር እውን ፈላማይ ጎንፂ ምስ ጸጥታ ኣካላት እዩ ተፈጢሩ እቲ ሓይሊ እናበዝሐ ምስ መፀ ቶም ሓይልታት ጸጥታ መስዋዕትነት ከፊሎም ዝወደቑ ንሳቶም እዮም ስለዝኾነ ነቲ ጉዳይ ኣብ ንገልጸሉ እዋን
እትስተፈጸመ ጉዳይ መሕዘን ምዃኑ ግን እቲ ጉዳይ እንትፍጸም ብዝተፈጸመሉ ልክዕን ምኽንያትን ብዘመላኽት መልክዕ ምግላጽ ይጠቕመና እዩ ጉዳዩ የተፈጸመበትን ምክንያትን በሚያመላክት መልኩ መግለጹ ይጠቅመናል የሚል ነው እዞም ጽንፈኛ ኃይልታት ንመንግስቲ በኃይሊ መውራድ ከምዘይ ይኽእሉ ብምግንዛቦም ንጹሃት ብምቕታል ካብ ብሔር ናብ ሃይማኖት ብምስግጋር ሃይማኖትኩም ተተንኪፉ ብዝብል ዝተወሰነ ኣባል ብምልዓዓል ናብ ጥፍኣት ዝመርሕ ሽርሒ እናሰርሑ ተራእዩ እዩ እዚ ሓይሊ ጥፍኣት ኣብ መንጎ ህዝቢ ጥርጣረ ብምፍጣር ኣብ መንጎ ሃይማኖታት ጎንፂ ንኽፍጠር እዚ እውን ህዝባዊ መሰረት ንኽህልዎ ብምሕሳብ መርኣያ ስዕረቱ ሃይማኖት ረቂቕ ስምዒት ኢትዮጵያውያን ምዃኑ ኣብ ግምት ብምእታው ኣብ ቤተ ክርስቲያን መጥቃዕቲ ምፍጻሙ ህዝቢ ንምልዓዓል ተጠቒሞሙሉ እዮም ነዚ እውን ብቴክኖሎጂ ተሓጊዞም ዝሰርሕዎ ሽርሒ ይቕረ ዘይበሃል ጉዳይ እዩ ከዛ በኋላም የመጣው ከሀገራችን በተለያዩ ክፍል ብድሕሪውን ኣብ ዝተፈላለዩ ክፍልታት ሃገርና ኣብያተ ክርስቲያን ንምህናጽ ንዋያት እንትንቀሳቐሱ ዝነበሩ ቪድዮታት ብምጥቃም ቤተ ክርስቲያን ኣብ ስደትላ ብዝብል ንሕብረተሰብ በኣሉታ ንምልዓዓል ዝተፈተነ ፈተነ ብሃይማኖትን ሞራልን ተራዩ ልክዕ ዘይኮነ ጉዳይ እዩ ብናሕልፎ መልእኽቲ ዝመጽእ ሓደገኛ ውጽኢት ካብ ተሓታትነት ዘየድሕነና ምዃኑ ክንርስዕ የብልናን አደገኛ የሆነ ውጤት ከተጠያቂነት የሚያድነን ተጠያቂነትን የሚያስከትል መሆኑን ሁልጊዜ መዘንጋት የለብንም ዕላምኡ ትካላት እምነት ብምጥቃም ፖለቲካዊ ድሌት ንምምላእ ዝገበረው ጻዕር ምዃኑ ኩሉ ሕብረተሰብ ክግንዘብ ይግባእ እዚ ብሽም ሃይማኖታት ኣብ መንጎ ህዝብታት ጥርጣረ ንምፍጣር ዝግበር ሸርሒ ኩሉ ማሕበረሰብ ብንቕሓት ክግንዘቦ ይግባእ أموداتا زينو زاي روسيان يوكرينن مقيار مروخات وتهدرات غيرن روسيان يوكرينن اسرات كينات مالتون مروخات مقيار كم زغبران كاب كلتي وغن 185 وتهدراوي ابالات كم استفتحون منستر مكلخال كلتين هاغرات افليطوم باشماغالنت حبرات عرب اماراتس تفصمه زيناي مروخات مقيار كلتين هاغرات باقوصاصر اوروبا كاب 2020 كلتن جميرن اب زكايدو زلوا برتوع كينات وشتي كاب تمزغبو وحدات ناي سممع نطبتات حدا خوينو تمزغبلو منستر مكلخال روسيا بزوصو مغلصي زتفتحو روسياويان وتهدرات ابز حز ايوان اب بيلاروس كم زركبون ادلاي زخنه سنا امراوي كمون حكمنا حاجز يغبرلهم كم زلون غليصوم توم وتهدرات قصيلو نزل على حكمنا ناب روسيا كم زوسدون تفليطلهم بتحدو غندما بريزيدنت يوكرين فولوديمير زيلينسكي ابتيناي تيليجرام غصوم ابز محلالفو ملختي 185 أبالاتن سراويت مكلخال يوكرين حدا سيبيلن كاب ماسرتي روسيا تفتحهم ناب حاجرهم كم زتملسو الرقاقيسهم كاب زتملسو التهدرات وشتي اب ماري بولن ازوب سالنا حصين فابريكاو زي تساتفو كمون كاب 2020 كلتن اقوزاصر اوروبا جميرهم اب مركز صنحو التهدرات كم زركبوهم تفليطلهم زيلينسكي مملاس التهدراتنا نقصال سلام يوكرين قدامنت وهابو غداي مخانو زريو كبلو غليصوم النبس وقف مروخ نمفتاح معلتاو صعري جبر كم زلوم تزاريبوم كبل صبصاب ارتي نيوز املاخيتو زينو مستنداتنا قدمي مزامنا قندقنتاتنا كنزخخركم منغسي ناي تسفا زيكونس ناي وصيت يكبل بيت صحفت قدما منستر غليصو ሃይማኖታዊ ትካላት ንዝኾነ ፖለቲካዊ አጀንዳ መፈጸሚ ኮይኑ አይግባን ክብል ሚኒስትር ሰላም ገሊጹ روسيان يوكرينن زتمارخو وتهدراتن تقايران نلومي قدام بستان شعتن جمهور كتشخص شنو دولت كتصاحب شعتن رقم حركه زي كتكتاتل بصنحكم مسنيرو سلام كتالكم مسجن ጌታቸው አለሙ بسم الله سوما استوديو حبيركم نيرا ببزلخمو سلام نكتخنو تميتنا